ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዝኸበረ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ሶኒ 26 ጥቅምቲ 2020 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ሱዳን ካብ እስራኤል ንዝስጎጉ ሓተትቲ ዕቑባ ንኽትቅበል ኣብ ስምምዕ በጺሓ ተባሂሉ። ግብጺ ኣብ 10 መዓልታት 49 ሰባት ብሞት ቀጺዓ። ፈረንሳ ሓደስቲ ወተሃደራውያን ድሩዓት መካይን ንፈተነ ናብ ኣፍሪቃ ተዋፍር። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ሱዳንን እስራኤልን ብመንጎኝነት ፕሬዚደንት ትራምፕ ወግዓዊ ዝምድና ከም ዝመስረታ ድሕሪ ምግላጹ፣ ሓደ ካብቲ ብቐዳምነት ኣብ ስምምዕ ክበጽሓሉ ዝኽእላ ነጥብታት ጉዳይ እቶም ኣብ እስራኤል ዝርከቡ ሓተትቲ ዕቑባ ምዃኑ ክግለጽ ጸኒሑ እዩ። የሩሳሌም ፖስት ኣብ ዘቕረቦ ሓበሬታ፣ ሱዳን ካብ እስራኤል ንዝምለሱ ሓተትቲ ዕቑባ ንምቕባል ኣብ ዝብል ነጥቢ ንኽትዝቲ ኣብ ስምምዕ ከም ዝበጽሐት ኣፍሊጡ። ቀዳማይ ሚኒስተር እስራኤል ቢንያሚን ናታንያሁ ብሰንበት 25 ጥቅምቲ ንካቢነ ኣብ ዝሃቦ መብርሂ፣ ምስ ሱዳን ጉዳይ ስደተኛታት ዝርከቦ ኣብ ዝተፈላለየ ጉዳያት ንምምይያጥ ላዕለዋይ ልኡኽ ናብ ካርቱም ክሰድድ ምዃኑ ጠቒሱ። ሚኒስትሪ ጉዳያት ወጻኢ ሱዳን ብወገኑ፣ ምስ እስራኤል ኣብ ጉዳይ ስደተኛታትን ካልእን ዘተኮረ ዘተ ከም ዝካየድ ኣረጋጊጹ ኣሎ። ሓያሎ ኣባላት ካቢነ ሚኒስተራት እስራኤል ግና፣ ሱዳን ድሮ ካብ እስራኤል ንዝምለሱ ሓተትቲ ዕቑባ ክትቅበል ኣብ ስምምዕ ከም ዝበጽሐት ጠቒሶም። ራድዮ ኣርሚ እስራኤል ኣብ ዘቕረበቶ ጸብጻብ፣ ቀዳማይ ሚኒስተር እስራኤል ብዛዕባ ምምላስ ስደተኛታት ናብ ሱዳን ዘጽንዕን ዝከታተልን ኮሚቴ ክቐውም ምዃኑ ሓቢራ። ኣብ እስራኤል ኣስታት 30,000 ዝግመቱ ሓተትቲ ዕቑባ ክህልዉ እንከለዉ፣ እቶም ልዕሊ 20,000 ዜጋታት ኤርትራ፣ ኣስታት 6,000 ድማ ዜጋታት ሱዳን ምዃኖም ጸብጻባት እታ ሃገር የመልክቱ። መንግስቲ እስራኤል ነዞም ንዘቕረብዎ ሕቶ ዕቑባ ዝተፈላለየ መሰናኽል እናፈጠረ ጉዳዮም ክነጽጎ ዝጸንሐ ሓተትቲ ዕቑባ፣ ሓንሳእ ምስ ኡጋንዳ፣ ካልእ እዋን ድማ ናብ ሩዋንዳ ንምስጓጎም ዝተፈላለየ ጻዕርታት ከካይድ ምጽንሑ ይፍለጥ። መንግስቲ ግብጺ ኣብ 10 መዓልታት 49 ሰባት ብሞት ከም ዝቐጽዐት ሁማን ራይትስ ዎች ወቒሱ። እቲ ኣህጉራዊ ተጣባቒ ትካል ሰብኣዊ መሰላት ኣብ ዘውጽኦ መግለጺ፣ ካብ 3 ክሳብ 13 ጥቅምቲ ኣብ ዝነበረ ግዜ፣ ኣብ ሓደ መዓልቲ 15 ሰባት ብጃምላ ብሞት ክቕጽዑ እንከለዉ፣ ብድምር ክልተ ደቂ ኣንስትዮ ዝርከብኦም 34 ሰባት ተቐቲሎም። ዝበዝሑ ካብቶም ብሞት ዝተቐጽዑ ሰባት ብፖለቲካዊ ናዕቢ ተኸሲሶም ንሞት ተፈሪዶም ዝጸንሑ እዮም። 13 ካብቶም ብጃምላ ዝተቐትሉ 15 ሰባት ኣብ ካይሮ ኣብ ዝርከብ ቤት ማእሰርቲ ዝጸንሑ ኮይኖም፣ ኣብቲ ቤት ማእሰርቲ ብዝተፈጸመ ቅትለት ኣንጻሮም ተወሳኺ ክሲ ድሕሪ ምምስራት እዮም ኣብ ሓደ መዓልቲ ብሞት ተቐጺዖም። መንግስቲ ግብጺ ብፖለቲካዊ ናዕቢ ዝኸሰሶም ዓሰርታት ዜጋታት እታ ሃገር ንሞት ፈሪድዎም ከም ዘሎ ዘመልከቱ ተጣበቕቲ ሰብኣዊ መሰላት፣ እቲ ናይ ሞት መቕጻዕቲ ደው ክብል ይጠልቡ ኣለዉ። መንግስቲ ፈረንሳ ዝተራቐቐ ኣጽዋር ዝዓጠቓ ግሪፎን ዝተባህላ ሓደስቲ ወተሃደራውያን ድሩዓት መካይን ኣብዚ ዝሓለፈ ክልተ ቅነ ንፈተነ ናብ ዝተፈላለያ ሃገራት ኣፍሪቃ ከም ዘዋፈረ ተገሊጹ። እቲ መንግስቲ እተን ጸረ ነፈርትን ጸረ ታንክን ተሽከርከርትን ሚሳይላትን ዝዓጠቓ ድሩዓት ዛጊት ኣብ ጅቡትን ማልን ንፈተነ ከም ዘዋፈረን እዮም ዘመልክቱ ወተሃደራውያን ምንጭታት። እተን ድሩዓት መካይን ብጸላኢ ክልለ ዘይክእል ናይ ለይቲ ብርሃን እናተጠቕማ ኣብ ለይቲ እውን ስርሒታት ከም ዘካይዳን ዝተራቐቐ ራዳርን ሬድዮ ርክብን ይውንና። ብናህሪ እናተሓንበባ ኣብ ናይ ፊተፊት መጥቃዕትን ካልእ ስርሒታትን ክዋፈራ ከም ዝኽእላ ዝተሓበራ እዘን ድሩዓት፣ ኣብ ከም ደንካልያ ዝኣመሰለ ኣጻምእን ሑጻ ዝዓብለሎ ሳህራን ዝህልወን ተጻዋርነት ንምፍታን እየን ናብ ጅቡትን ማልን ተላኢኸን። ውጽኢታውያን ኮይነን እንተተረኺበን ድማ፣ ኣብ ኣፍሪቃን ካልእ ሃገራትን ተዋፊሩ ዝርከብ ሰራዊት ፈረንሳ ኣብዚ ክልተ ዓመታት ልዕሊ 1,200 ካብኣተን ክዓጥቕ እዩ። ኣጽዋር ዘይዓጠቐት ሓንቲ ድርዒት መኪና ልዕሊ 1 ሚልዮን ዶላር እያ ተገሚታ ዘላ። ጎረቤት ፈረንሳ ዝኾነት ቤልጁም እውን እዘን ድሩዓት ኣድማዕቲ ምዃነን እንተተገምጊሙ ዓሰርታት ንምዕዳግ መዲባ ምህላዋ ድሮ ኣፍሊጣ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን። ጨና ኣዳም ኣብ ራድዮ ኤረና። ከመይ ትቕንዩ ክቡራት ተኸታተልቲ ናይ ሎሚ ትሕዝቶ መደብ ጨና ኣዳም እንሆ። ምሳኹም ትጸንሕ ወይኒ ሱሌማኒ። ክሳብ ፍጻመ መደብ ክትከታተሉ ብኽብሪ ይዕድም። ርጉእን ጥዑይን ሕብረተሰብ ክንሃንጽ፣ ኣብ ዝባን ጓል ኣንስተይቲ ዝጽሒ ዘሎ ሓለንግን ጭጉራፋትን ተሓጋጊዝና ንእለ። ዝኾነ ሕብረተሰብ ጓል ኣንስተይትን ቆልዓን እንተኽበረ፣ መሰሎም እንተሓለወ፣ መጻኢኦም እንተጣጥሐ፣ ንውልቀ ሰባት ኣይኮነን ሓለፋ ዝገብር። ንገዛእ መጻኢ ወለድኡ እዩ መንጸፍ ጥዕናን ሕውየትን ዘንጽፍ። መሰል፣ ክብርን ጥጡሕ መንገዲ ንብሩህ መጻእን ናብራን ንኹሉ ፍጡር ወዲ ሰብ ኣድላይ እኳ እንተኾነ፣ ማለት ወዲ ተባዕታይ እውን ከም ልቡ ከይነብር፣ ዝሓስቦ ከይፍጽም፣ ቤት ከይሃንጽ፣ ሕልሙ ከየግህድ ምሕላኽን ምጉንዳብን ሰብኣዊ ግህሰትን ከቢድ ስምብራት ኣብ ሕብረተሰብ ዝገድፍን እዩ። ካብኡ ናብኡ ግን ኣብ መንጎ ጓል ኣንስተይትን ወዲ ተባዕታይን ርዱእ ዝኾነ ተፈጥራዊ ፍልልይ ኣሎ። ፍሉይነት ስለ ዘሎ፣ ደቂ ኣንስትዮና ብዝህልወንን ዝሕዝኦን ቦታ ኣብ ሕብረተሰብ ሓሲብና፣ ኣብ ዝባነን ብተፈጥሮ ሰብ ዘምጽኦን ፖለቲካዊ ይኹን ማሕበራዊ ቅልውላዋትን ዝግረፍኦ ከይኣክል፣ እሾኽ ከስዐን እሾኽ ግዳምን ኣይንኹነን። ነዚታት ዝመስል ጭጉራፋት ንእለየለን። ዝሰንበረ ዝባነን ብሰብኣውነትን ሓልዮትን ንዘንን። ጥዑይ ዜጋ ክነፍሪ ምእንቲ፣ ህዱእ ቤት ክንሃንጽ ምእንቲ፣ ምእንቲ ኩላትና ተዛማዲ ሰላም ክህልወና፣ ምእንቲ ኩላትና ተዛማዲ ሰላም ዘለዎ ዜጋ ወይ ሰብ ክንከውን። በዚ ስዒበ ዝጠቕሶ ቀለልቲ ኣብነታት፣ ቀሊል ዝመስል ስምብራት ዝበጽሕ ዝመስለና፣ ምስ ሞራልን ክብርን ጓል ኣንስተይቲ ክንሓይኮ እንውዕል ዘለና ነውራም ዘረባታት እስከ ንጀምር። እቲ ንሰኽምን ስምዒትን ቦታን ጓል ኣንስተይቲ ናይ ምርዳእ ቃልሲ ዓለም ለኻዊ ደረጃ ዝሕዝ እኳ እንተኾነ፣ እስኪ ንሕና ከም ሕብረተሰብ እጃምና ነልዕል ንሕውየት ኤርትራዊ ቤታት። ህይወት ወይ መንፈስ ጓል ኣንስተይቲ፣ A Woman's Soul ብዝብል ስም መዓልታዊ ንጽባቐ፣ ሓይሊ፣ ተውህቦ፣ ሳህሮን ብድሆታትን ጓል ኣንስተይቲ ኣብ ምጉላሕ ዝነጥፍ ናይ ማሕበራዊ ሚድያ ገጽ፣ ኣብ ዝባን እዛ ፍጥረት ንዝወርድ ጭጉራፋት ብኸምዚ ኣቐሚጡ ንእነውርዶ ጉድኣት ኣዕሚቑና ክንሓስብ ኣሓተና። ኣብዘን ዝስዕባ 15 ነጥብታት፣ እታ ቀዳመይቲ፣ እቲ ንዝተፋትሐት ሰብኣይ ዘይኮነላ፣ ጾታዊ ዓመጽ ንዝወረዳ፣ እንታይ ድያ ተኸዲና ነይራ? ውላድ ኣብ ዘይረኸበ ሓዳር ንዘላ፣ ኣብ ክንዲ ውላድ ኣይረኸቡን፣ ንሳ እያ ትጠንቂ፣ ንሳ እያ መኻን። ወዲ ንዘይወለደት፣ ናታ ጸገም እዩ። ሓደ ስሙ ዝትክእ ወዲ ምዃን ኣብይዋ። ብቁጠባ ብነብሳ ንዝሓደረትን ዋና ምርጫታታ ንዝኾነትን ኣመንዝራ ወይ ፋይቶት እያ። ስነ ምግባርን ስነ ስርዓትን ዝጎድሎ ቆልዓ ንዘለዋ ናይ ኣደ ሽግር እዩ። ምሒር ሓንቂቓቶ። ምሒር ሓንቂቓታ። ኣብ ስፖርታዊ ንጥፈታት ባህጊ ንዘለዋ ጓል፣ ጓል ኢኺ። እዚ ናትኪ ቦታ ኣይኮነን። ኣብ ህይወት ቦታኺ ወይ እውን ኣብ ህይወት ካባኺ ትጽቢት ዝግበር እዚ ኣይኮነን። መጻምዲ ንዘይብላ ምህርትን ሓያልን ብነብሳ እትሓድርን መኪና እትመርሕን ወይ መኪና እትሕዝን ንሓዳር ዝጥምትዋ እያ ትህድም ዘላ። ምስ ሓያልን ነብሳ ዝኸኣለትን ጓል ኣንስተይቲ ክዛመድ ዝደሊ የለን። ዝተረድኣን ትኣምነሉን ንእትዛረብ መላኺት ወይ ዓብላሊት እያ። ንዘይተመርዓወትን ሓዳር ዘይገበረትን ኣብ ዕድመ 30ታት ወይ 40ታት እትርከብ ዘይሓላፍነታዊት እያ። ንምርዕውቲ ንብረት ናይ ሰብኣያ እንዳኣላ። ምስ ዘዋር መጻምዲ ንእትነብር ናታ ጸገም እዩ። ንሳ እያ ካብ ቤቱ ከም ዝሃድም ትገብሮ ዘላ። ንማእምን ሰብኣያ ብሰንካ እዩ ሞይቱ። ካልኣይ ሓዳር ንዝገበረት ንቐዳማይ ሰብኣያ ብዝግባእ ከይሓዘነትሉ ካልእ ህይወት ጀሚራ። ዘቤታዊ ዓመጽ ንዝወርዳ ንሳ ኸ እንታይ እያ ገይራቶ? እንታይ ገይራቶ ቀጥቂጥዋ? እንብሎ ውሑዳት ካብቲ ብዙሕ ምስ እንርኢ ጥራይ ክትሓስቦ ምስ እትጅምር፣ ኣብ ዝኾነ ሕብረተሰብ ጓል ኣንስተይቲ ኮይንካ ምፍጣር ክሳብ ክንደይ ከቢድ ምዃኑ ኢኻ ትርዳእ። ክንደይ ካባና ጓል ይኹን ወዲ ነዘን ቃላት እዚኣተን ኣብ ዝባን ካልእ ጓል ኣንስተይቲ ንኽጽሕያ ጭጉራፍና ወርዊርና ኣሎና። ምስ ነብስና ንዛረብ እሞ በጃኻትኩም ጓል ኣንስተይቲ ነኽብር፣ ንዓና ክሕሸና፣ ንገዛእ ቤትና፣ ንገዛእ ሕብረተሰብና፣ ንገዛእ ሃገርና ምእንቲ። ክቡራት ተኸታተልትና፣ ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ሰሰናዩ ንኹልና። ደሓን ቀንዩ። ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበርኩም ሰማዕትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።